መልእኽትታት ኣይትተሓለል፣ never give up። ኩሉ ሰብ ኣብ ህይወቱ ሕማቕ ግዜ የሕልፍ እዩ። በቲ ነቲ ምቹእ ናብራና ዝዓናቕፈና ዕንቅፋታት ከም እተሰዓርና ኮይኑ ይስምዓና። ሓደ ሓደ ግዜ ኩነታት ከምቲ እንደልዮ ኣይኮነን። ሓደ ሓደ ግዜ ግን ጥልመት ንርኢ ኢና። ዝኾነ ኮይኑ ደው ክንብል የብልናን። ድልዱላት ኮይንና ክንቅጽል ፈጺምና ክንሕለል የብልናን። ንነፍስኻ ብብርሃን ተስፋ ኣንድዳ እሞ ነዚ ኣንብቦ። እዚ ኸኣ ብጻይካ ክኸውን ክድርኸካ ዝኽእል መልእኽትታት፣ ጥቕስታትን ፈጺሙ ኣይሓድግን እዩ። ነዚ መልእኽትታት እዚ ናብ ስድራ ቤትካን ኣዕሩኽትኻን መቕርብካን ቀረብትኻን ፈተውትኻን ብምስዳድ ከተተባብዖም መዓልቶም ከመሓይሽዋን ይኽእሉ እዮም። ኣብ መንጎ ዕዉት ሰብን ተሰዓርን ሓደ ፍልልይ ጥራይ እዩ ዘሎ። እዚ ኸኣ ፈጺምካ ተስፋ ዘይምቑራጽ ጥራይ እዩ። ንሕልምታትካ ክትፍጽም ስለ ትኽእል ተስፋ ኣይትቑረጽ። ስለ ዝፈሸልካ ንርእስኻ ኣትሒትካ ኣይትርኣያ። ምኽንያቱ እናበርታዕካ ክትከይድ ቦታ ይኾነካ እዩ። ምስኣን ኣየድክመካን እዩ። ሓደ ሰብ ክስእን ዝኽእል እንተኾይኑ ወይ እንተዘይኮይኑ ምስ ብድሆ እዩ ዝመሳሰል። ስለዚ ፈጺምካ ኣይትተሓለል። ወላ ሓደ ሰብ ኣብ መዓልቲ ሓደ ነገር ክዓምም ዘይኽእል የለን። ክትፈሽል ከለኻ ንቕድሚት ክትግስግስ ኣለካ። ሸቶኻ ንምውቃዕ ካብ ታሕቲ ክትጅምር ኣለካ። ስለዚ ነታ ምሕላል ትብል ቃል ካብ ህይወትካ ኣውጺእኻ ደርቢኻ ብጻዕሪ ትብል ተክኣያ። ክእለትካ ዝዕምብብ ጻዕሪ ምስ እትገብር ጥራይ እዩ። ጻዕርታት ክእለት ዘይኮኑስ መገዲ እዮም ዝሰርዑ። ብሕልምታትካ ተስፋ ኣይትቑረጽ። ግዜ ከለልየካ እዩ። ሓደ መዓልቲ ብዓወት ኣኽናፍ ክትነፍር፣ ንሕልምታትካ ድማ ክትፍጽም ኢኻ። ፍሽለት ክበሃል ከሎ መወዳእታ ኩሉ ነገር ማለት ኣይኮነን። ምናልባት ሎሚ ኣይኮነልካን ይኸውን፣ ጽባሕ ግን መን ይፈልጥ? እዚ ኩሉ ብዛዕባ ፍጹም ግዜ እዩ። ብትዕግስቲ ተጸበ፣ ብቐሊል ተስፋ ኣይትቑረጽ። ነዚ ህይወት እዚ ክትዋጸሉ ዘለካ ናትካ እዩ። ክትዕወት ትደሊ እንተኾይንካ ወይ ኣሳልጦ ክትረክብ ትደሊ እንተኾንካ ጥራይ ኢኻ ክትመርጽ ዘለካ። ፈጺምካ ኣይትተሓለል። ተንሲእኻ ጸገማትካ ክትዋጸሉ ኣለካ። እቲ ዘሕለፍካዮ ጸገማት ብዘየገድስ ኣምላኽ ወትሩ ምሳኻ ከም ዝኾነ ኣይትረስዕ። ውዒልካ ሓዲርካ ደሓን ክትከውን ኢኻ። እምነትካ ልዕል ከም ዝብል ግበር፣ ፈጺምካ ድማ ኣይትተሓለል። እዚ ኩሉ ኣብ ህይወት ዘጋጥም ጸገማት ግዝያዊ እዩ። ፈጺምካ ተስፋ እንተዘይቆሪጽካ፣ ነዚ ጸገማት እዚ ክትጻወሮ እንተጀሚርካን ነባሪ ዓወት ክትረክብ ኢኻ። ዝያዳ ብዝወደቕካ መጠን ንኽትትንስእ ዝያዳ ኢኻ ትበርትዕ። ዝኾነ ኮይኑ ተስፋ ኣይትቑረጽ። መብዛሕትኡ ኣብ ህይወት ዘጋጥም ፍሽለት ተስፋ ምስ ቆረጹ ናብ ኣሳልጦ ክሳዕ ክንደይ ከም ዝቐረቡ ዘይፈልጡ ሰባት እዮም። እመን ኣይትእመን ብዘየገድስ ኣብ መንጎ ዕዉትን ዘይዕዉትን ሰብ ዘሎ ፍልልይ ፈጺምካ ተስፋ ዘይምቑራጽ እዩ። ኣወንታዊ ኣረኣእያ ይሃልኻ። ንቕድሚት ክትቅጽል ፈትን። ኣበርቲዕኻ ዕየ። ኩሉ ጻዕርታትካ ኣብ ስራሕ ግበር። ስለዚ ካብ ኣሳልጦ ክዓግተካ ዝኽእል ዋላ ሓደ ነገር የሎን። ዕድልካ ብርግጽ ምሳኻ ክኸውን እዩ። ፈጺምካ ተስፋ ካብ ምቑራጽ ርሓቕ። ወትሩ ነቶም ዘሕስሩኻን ተስፋ ክትቆርጽ ዝነግሩኻን ዘክር። ከመይሲ ናብ ኣሳልጦ ናባኻ ክትዕድሞም ኣለካ። እንታይ ከም ዘለካ ርእዮም። ፈጺምካ ኣይትተሓለል። ኩሉ ጸገም ፍታሕ ኣለዎ። ብትዕግስቲ ክትጽበ እንተኾይንካ ወይ ከኣ ተስፋ ክትቆርጽ እንተመሪጽካ ኣባኻ እዩ ዝምርኮስ። ወላ ሓደ ሰብ ኣበርቲዑ ከይጸዓረ ከም ዘይዕወት ኣይትረስዕ። ካብ ሎሚ ከተምልጥ እትደሊ ነገር ኣብ መጻኢ ካብ ኩሉ ዝዓበየ ሓጎስካ ክኸውን እዩ። ስለዚ ሸቶኻ ንምውቃዕ ኣበርቲዕካ ዕየ፣ ተስፋ ድማ ኣይትቑረጽ። ህርፋን ስልጣን ኣብ ህርፋን ጥራይ ከይሓጸርካ ክትፍጽሞ ፈትን። ነቲ ዕንቅፋታት ከኣ ብጻዕርን ብጽንዓትን ክትሰግሮ ጽዓር። ፈጺምካ ኣይትተሓለል። እቲ ዝዓበየ ድኽመታትና ተስፋ ምቑራጽ እዩ። ኣሳልጦ ክትረኽበሉ ትኽእል ዝበለጸ መገዲ ወትሩ ካልኣይ ግዜ ጥራይ ምፍታን እዩ። እቶም ተዓወትቲ ድሕሪ ውድቀት ኣበርቲዖም ስለ ዝጽዕሩ፣ ፍሽለት ነቶም እተሰዓሩ ስዕረት፣ ነቶም ተዓወትቲ መተባብዒ ጥራይ እዩ። ኣብ ገዛእ ርእስኻ ትኣምነሉ፣ ብፍላይ ከኣ ኣብ ኣምላኽ ትውከል። ኣምላኽ ምሳኻ ክሳዕ ዘሎ ኩሉ ክትገብር ትኽእል ኢኻ። ተስፋ ኣይትቑረጽ፣ ኣይትተሓለል። ፈጺምካ ተስፋ እንተዘይቆሪጽካ ዕዉት ክትከውን ኢኻ። እቲ ሎሚ ትገብሮ ዘለኻ ቃልሲ ነቲ ንጽባሕ ዘድልየካ ብርታዐ የማዕብሎ ኣሎ። ኣይትተሓለል ድማ። ፈጺምካ ኣይትተሓለል። ሎሚ ከቢድ እዩ፣ ጽባሕ ዝገደደ ክኸውን እዩ። ድሕሪ ጽባሕ ግን ጸሓይካ ክትበርቀልካ እያ። ከይሓሰብካ ሓንቲ መዓልቲ ስለ ዝኸድካ ተስፋ ኣይትቑረጽ። ብዛዕባ ውጽኢት ኣይትሕሰብ፣ ነዚ ንምርካብ ድማ ድሕር ኣይትበል። ኣበርቲዕካ ክትዓዪ፣ ዝከኣለካ ክትገብር እንከለኻ ኣሳልጦ ክትረክብ ኢኻ። ውድቀት ኣብ ህይወትካ ዓቢ ጉድኣት ስለ ዘይኮነ፣ የግዳስ ካብ ሓደ ነገር ተስፋ ምቑራጽ ንዝኾነ ይኹን ሰብ ዓቢ ጉድለት ስለ ዘስዕበሉ ፈጺምካ ተስፋ ኣይትቑረጽ። ሓደ ሓደ ግዜ ኣብ ህይወትካ ዕዉት እኳ እንተዘይኮንካ፣ ኣብ ገዛእ ርእስኻን ኣብ ዕድልካን ካብ ምእማን ግን ፈጺምካ ኣይተቋርጽ። ዝደለኻዮ ክሳብ ትረክብ ብተደጋጋሚ ተንስእ፣ ፈጺምካ ኣይትሕረቕ። ህይወት ክትቅጽል ኣለዋ። ዓወት ይኹን ስዕረት ብዘየገድስ ወትሩ ጸዓር፣ ፈጺምካ ድማ ተስፋ ኣይትቑረጽ። ንኽንትስእ ክልተ ቃላት ጥራይ እየን ዘድልያና፣ እዚኤን ድማ ፈጺምካ ኣይትተሓለል ዝብላ እየን። ነቶም ዝዓንቀፉኻ ኣይትጨነቐሎም፣ ንቕድሚት ጥራይ ርአ። ኩሎም እቶም ኣብዛ ዓለም እዚኣ ዘለዉ ዓበይቲ ሰባት ኣብ ህይወቶም ሓንሳብ ወይ ክልተ ሳዕ ተነጺጎምን እዮም። እንተኾነ ግን ሰንከልከል ኣይበሉን፣ መንገዶም ሓልዮም እዮም ቀጺሎም። ተስፋ እንተዝቖርጹ ነይሮም ኣይምተዓወቱን ነይሮም። ብኣኻ እትተኣማመን ንስኻ ጥራይ ክትከውን ትኽእል ኢኻ። እንተኾነ ግን እኹል እዩ። ንሓደ ጸልማት ዩኒቨርሳል ንምውቃዕ ሓደ ኮኾብ ጥራይ እዩ ዘድሊ። ፈጺምካ ኣይትተሓለል። ወይ ኣይትጀምር ወይ ኣይትተሓለል። ኩሉ ኲናት ኣይኮነን ዝዕወት። ገሊኡ ኸኣ ሓደ ሰብ ክሳብ ክንደይ ኣበርቲዑ ከም ዝጸዓረ፣ ብዙሕ ጸገማት እናሃለዎ ክንሱ ከመይ ገይሩ ፈጺሙ ከም ዘይሕለል ዝገልጽ እዩ። ወትሩ ዘዋርደካን ዘሕስረካን ሰብ ኣሎ። ምስ ስርዓትካ ተሰማሚዕካ ክትነብር ኣለካ። ሸቶኻ ምልክት ትገብረሉ፣ ንኽትበጽሖ ኣበርቲዕካ ትጽዕረሉን ኣለኻ። ፈጺምካ ኣይትተሓለል። ድልዱልን ዕዉትን ኩን። ነቲ ብሓቂ ክትገብሮ ትደሊ ነገር ምግባር ኣይትተሓለል። ካብ ምፍታን ፈጺምካ ኣይተቋርጽ፣ ካብ ምእማን ኣይተቋርጽ፣ ፈጺምካ ኣይትተሓለል። መዓልትኻ ክትመጽእ እያ፣ እመነኒ። ኣምላኽ ነቲ ብገዛእ ርእስኻ ክትርእዮ ዘይከኣልካ ነገር ኣባኻ ይርእዮ እዩ። ስለዚ እምነትካ ኣብ ገዛእ ርእስኻ ይኹን፣ ኣይትተሓለል። እዛ ቪድዮ እንተፈቲኻያ፣ ንዓኻ ድማ እንተጠቒማትካ፣ ናብ መቕርብካ፣ ስድራ ቤትካ፣ ጀምዓኻ፣ ናብ ብልቢ ትፈትዎም ሰባት ስደደሎም።